راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو مس راديو إرنا يخم زلقم زغبركم سمعتنا إزي صومناوي في التساميتاتيو أبناي سنبت في التساميتات 48 ኤርትራውያን ካብ ኢትዮጵያ ናብ ኬንያ ከሰጋግር ፈቲኑ ዝተባህለ ኣባል ፖሊስ ኣብ ትሕቲ ቁፅፅር ከም ዝኣተወ ተገሊጹ። ሓላፊት ጸጥታ ደቡብ ኢትዮጵያ ታጂ ነጋሽ ንማዕከናት ዜና ሃገሩ ብዝሃቦ መግለጺ እቲ ኣይተነው መኮንን ዝተባህለ ምክትል ኢንስፔክተር ኣብቲ ዞባ ሓላፊ ቴክኒካዊ ምቁፅጻር ዶብ ኮይኑ ከገልግል እኳ እንተጸንሐ ንሱ ንገዛ ርእሱ ኣብ ምስግጋር ደቂ ሰብ ተዋፊሩ ምጽንሑ ሓቢሩ። ነቶም 20 ደቂ ኣንስትዮን 5 ትሕቲ ዕድመ ህጻናትን ዝርከብዎም 48 ኤርትራውያን ሒዛ ትጓዓዝ ዝነበረት ኣይሲዙ ዝዓይነታ መኪና ብዕለት 18 ጥቅምት እያ ኣብ ደቡብ ኢትዮጵያን ኬንያን ኣብ ትሕቲ ቁፅፅር ፖሊስ ኣትያ። እቲ ብምስጋር ደቂ ሰብ ተኸሲሱ ዘሎ ኢንስፔክተር ኣብቲ ፍጻሜ ምስ ተሓጋጋዚኡ ብፖሊስ ከም ዝተታሕዘ ሓላፊት ጸጥታ እቲ ዞባ ኣመልኪቱ። እቲ ዞባ ንኢትዮጵያ ምስ ኬንያን ደቡብ ሱዳንን ዘራኽብ ዶብ ስለ ዘለዎ ኣሰጋገርቲ ደቂ ሰብ ንዋሕዲ ኣባላት ምቁፅጻር ዶባት ከም ዕድል ተጠቒሞም ብዙሕ ግዜ ከም ዝመላለስሉ ይግለጽ። ደገፍቲ ናይቲ ዝወደቐ ስርዓት አልበሽር ዝኾኑ ብኣሽሓት ዝቑፀሩ ሰባት ኣብ ከተማ ካርቱም ሰላማዊ ሰልፊ ካይዶም። እቶም ደገፍቲ ስርዓት አልበሽር ናይ ወፃኢ ሓይልታት ካብ ሱዳን ክወፁ ብምጥቅላብዮም ነቲ ሰላማዊ ሰልፊ ካይዶሞ። ብፍላይቲ ኣብ መንጎ ወተሃደራዊ ሓይልን ሲቪካውያን ማሕበራትን ዕርቂ ከስፍን ዘተ ሰላም ዘካይድ ዘሎ ውድብ ሕቡራት ሃገራት ካብ ሱዳን ብቕፅበት ክወፅእ እቶም ሰልፈኛታት ጠሊቦም። ንሳቶም ተወሳኺ ልዑላውነት ሱዳን ክኽበር ኣለዎ ብምባል ስርዓተ መንግስቲ ብእስላማዊ ዳ እምበር ሴኩላር ክኸውን የብሉን ኢሎም። ከም ዝፍለጥ ብሕቡራት መንግስታት ኣሜሪካ፣ ብሪጣንያ፣ ስዑድ ዓረብን ኢማራትን ዝቆመ ካልእ ጉጅለ ኣብ መንጎ ብሓይሊ ብረት ስልጣን ሒዙ ዘሎ ወተሃደራዊ ጉጅለን በርጌሳውያን ማሕበራትን ዕርቂ ንምፍጣር ፃዕርታት ይካየድ ኣሎ። ብኻልእ ወገን ፖለቲካውያን ሓይልታትን ሲቪካውያን ማሕበራትን ሱዳን ዘተ ሰላም ንምሽንጋል ዝነጥፋ ዘለዋ ሃገራት ኣብ ክንዲ ብሓደ ወገን ዝቐረበ እማመ ምስማዕ ሓበራዊ መሰማምዒ ነጥብታት ከናድያ ተማሕፂኖም። ኣብ ከተማ ሞቃዲሾ ኣብ ጥቓ ሚኒስትሪ ትምህርቲ ብዝተኻየደ ማንታ መጥቃዕቲ ቦምብ 2 ህፃናት ዝርከብዎም ብውሕዱ 9 ሰባት ከም ዝተቐትሉ ተገሊጹ። ነቲ መጥቃዕቲ ዘካየዱ ዕጡቓት ድሕርቲ ኣብ 2 መካይን ዝተፃወደ ቦምባታት ምፍንጃሩ ተኽሲ ከም ዝኸፈቱ ኣባል ጸጥታ ኣሕመድ ዓሊ ንማዕከናት ዜና ሃገሩ ኣብ ዝሃቦ ቃል ገሊጹ። ነቲ መጥቃዕቲ ዝፈጸሙ ኣባላት ኣሸባብ ምዃኖም ዝተገልጹ ሰባት ናብቲ ህንፃ ሚኒስትሪ ትምህርቲ ቅድሚ ምእታዎም ብኣባላት ጸጥታ ተደፊኦም ከይተታሕዙ ከምልጡ እኳ እንተኽኣሉ ኣዴታትን ህፃናትን ክቕትሉ ከም ዝኽኣሉ ግና እቲ ኣባል ጸጥታ ገሊጹ። ኣቐድም ኣቢሉ ብዕለት 14 ጥቅምቲ ኣብ ተመሳሳሊ ቦታ ብዝተኻየደ መጥቃዕቲ ቦምባ ብውሕዱ 512 ሰባት ክቕተሉ እንከለዉ ካልኦት 290 ከዓ ከም ዝቆሰሉ ኣብ እዋኑ ተገሊጹ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ሓይልታት ጸጥታ ሱዳን ኣብ ዞባ ቀይሕ ባሕሪ ደቡብ ተኮር ብዘይ ሕጋውያን ኣሰጋገር ተጨውዮም ጸንሑ 18 ኤርትራውያን ሓራ ከም ዘውፁ መርበብ ዜና አልሱዳኒ ሓቢሩ። እቶም ሓይልታት ብ28 ጥቅምቲ ምስቶም ጨወይቲ ድሕሪ ዘካየድዎ ናይ ተኽሲ ምልዋጥ ነቶም ኤርትራውያን ኣጋሮም ብሰንሰለት ተሓይሩ ገዲፎሞም ከም ዝሃደሙ እቲ ሓበሬታ ጠቒሱ። እቶም ዶላባይ ኣብ ዝተባህለ ከባቢ ን22 መዓልታት ተጨውዮም ጸንሑ ኤርትራውያን ንኽፍትሑ ካብ ስድራ ቤታቶም $60,000 ክሕወለሎም እቶም ጉጅለ ዘይሕጋውያን ኣሰጋገርቲ ክጠልቡ ጸኒሖም። ነቲ ሓበሬታ ዝበጽሖ ኣብቲ ከባቢ ተዋፊሩ ዝርከብ ብርጌድ 46 ካብ ሰራዊት ሱዳን ነቶም ዝተጨዊ ኤርትራውያን ሓራ ናይ ሙፃእ ስርሒት ከም ዘካየደ ኣፍሊጡ። እቲ ሰራዊት ነቶም ኤርትራውያን ሓራ ምስ ኣውፅኦም ኣብ ፖርት ሱዳን ናብ ዝርከብ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ወይ ዩኤንኤችሲአርን ኤምባሲ ኤርትራ ኣብ ካርቱምን ከም ዝሓበረ ኣመልኪቱ። እቲ ስርሒት ብትእዛዝ ኣዛዚ ብርጌድ 46 ብርጋደር ጀነራል ሓፊዝ አልአሚን ኤልያስን ኣዛዚ ኣብ ዞባ ቀይሕ ባሕሪ ናይ ትርከብ ሳንካት ክፍለ ሰራዊት 12 ከም ዝተዋሃደ መርበብ ሓበሬታ አልሱዳኒ ኣብ መወዳእታ ኣብ ጸብጻብ ስፊሩ።
ተወከር ንሰሜናዊ ጫፍ ኤርትራ ብፍላይ ድማ ኣብ ዶባት ንዝርከብ ከባቢታት ቅሮራን ራስ ቄሳርን ቅርበት ዘለዎ ኣብ ገማግም ቀይሕ ባሕሪ ዝተደኮነ ኣጻምእ ዝበዝሖ ሓውሲ ከተማ ሱዳን እዩ። ኣብ 5 ጥቅምቲ ኣብ ቀይሕ ባሕሪ ናብ ዳህላክ ቅርበት ኣብ ዘለዎ ክልማይ ስዑድ ዓረብ ደሴታት ፋርሳን ብሰንክባር ኣብ ዝተሓለት ዓባይ ናይ ጽዕነት መርከብ ዝነበረ ኮንቴይነራት ኣብ ገማግም ኤርትራን ሱዳንን ከም ዝተረኣየ ተሓቢሩ። ሓይሊ ባሕሪ ሱዳን ካብ ዝሓለፈ ሰሙናት ሒዙ ናብ ገማግም ክልማዩ ንዝተጸግዐ ኮንቴይነራት ኣብ ምእላይ ተዋፊሩ ከም ዘሎ ብ29 ጥቅምቲ ኣረጋጊጹ። እቲ ኮንቴይነራት ኣብ ኣህጉራዊ ክልማይ ቀይሕ ባሕሪ ንዝመላለሳ መራኽብ መሰናኽል ከይፈጥር ነቲ ስርሒት የካይዶ ከም ዘሎ እዩ እቲ ሓይሊ ባሕሪ ሓቢሩ። እቲ ዓባይ መርከብ ጽዕናቶ ዝነበረት ኣሽሓት ኮንቴይነራት ናብ ክልማያት ኤርትራውን ከም ዝበጽሐ ጸብጻባት ኣህጉራዊ ማሪታይም ይሕብሩ እኳ እንተለዉ ብወገን ኤርትራ ግና ዝተገልጸ ነገር የለን። 25 ሰራሕተኛታት ናይታ ናብ የመን ወደብ ዓደን ተምርሕ ምንባራ ዝተገልጸት ኮንቴይነር ተመላለስ መርከብ ብሓይሊ ባሕሪ ስዑድ ዓረብ ድሒኖም ናብ ጂዛን ኣብ ዝርከብ ሆስፒታል ከም ዝተወስዱ ኣብ እዋኑ ተሓቢሩ እዩ። ጠንቂ ባርዕታ TSS ፐርል ዝተሰምየት መርከብ ይኹን ጽዕናቶ ዝነበረት ንብረት ዛጊት ኣይተሓበረን። ኣብ ትግራይ ዝርከባ ባንክታት ኣገልግሎታት ቅድሚ ምጅማረን ቁጽጽር ንብረትን ሕሳብን ወይ ድማ ኦዲት ክገብራ ከም ዘለወን ንሓደ ካብ ላዕለዎት ሓለፍቲ ሃገራዊ ባንኪ ኢትዮጵያ ኣቶ ሰለሙን ደስታ ብምጥቃስ ዘሪፖርተር ሓቢሩ። እቲ ባንክ ንዘፍልጥ ዘሎ መንግስቲ ኣብ ዝተቆጻጸሮ ከባቢታት ከም ባንክ ዝኣመሰለ ኣገልግሎታት ክጅምር ምዃኑ ኣብ ዘቃላሓሉ ዘሎ እዋን እዩ። ምስ ምጅማር ኩናት ኣገልግሎታትን ዘቋረጻ ባንክታት ክልል ትግራይ ኣብዚ ሕጂ እዋን ኣብ ከመይ ደረጃ ኣለዋ ዘለውን መሳለጥያ እንታይ ይመስል ዝብልን ካልእን ቁጽጽር ንብረትን ሕሳብን ክግበረለን ኣድላይ ምዃኑ እቲ ባንክ ዘተሓሳስብ። ብመሰረት መግለጺ ኣቶ ሰሎሙን ኣብ ትሕቲ ምቁጽጻር መንግስቲ ኣብ ዝኣተወ ከባቢታት ዝርከባ ባንክታት ነዚ እንተማሊአን ብዝቐልጠፈ ኣገልግሎታት ክጅምራ ክኽእላየን። ኦዲት ከይተገብረ ኣገልግሎታት ባንክ ምጅማር ግና ሳዕቤኑ ከም ዝብእስ ኣመልኪቱ። መንግስቲ ኢትዮጵያ ኣብ ክልል ትግራይ ተቋሪጹ ዘሎ ከም ኣገልግሎታት ባንክን ቴሌኮሙኒኬሽን ክጅምር ካብ ኣህጉራዊ ማሕበረሰብ ጸቕጢ ይግበረሉ ከም ዘሎ ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣህጉራዊ ማዕከን ቆልዑ ማለት ዩኒሴፍ ኣብ ኤርትራ ዘካይዶ ዘሎ ፕሮጀክታት 1.2 ሚልዮን ቆልዑን ደቂ ኣንስትዮን ንምሕጋዝ ይሰርሕ ከም ዘሎ ፍሊጡ። እቲ ኣካል ሕቡራት ሃገራት ዝኾነ ትካል ኣብ ዘውፅኦ ወቕታዊ ጸብጻብ ኣብዚ ዓመት እዚ ንምሕጋዞም መደብ ሒዝዎ ካብ ዘሎ ልዕሊ 1 ሚልዮን ኤርትራውያን እቶም 600,000 ቆልዑ እዮም። መብዛሕትኡ ተሓገዝ ኣብ ክታበት ቀረብ መኣዛዊ መግብታት ፋይናንሳዊ ድጋፍ ንዝተወፅእ ዓዴታትን ዘጠቓለለ ምዃኑ ዘመልከተ ዩኒሴፍ ነዚ ንምትግባር 13.7 ሚልዮን ዶላር መወላ ከም ዘድልዮ ኣመልኪቱ። ካብ ጥሪ ክሳብ ሰነ 2022 ናብ ዝነበረ ግዜ ዩኒሴፍ ምስ ሚኒስትሪ ጥዕና ኤርትራ ብምዃን ብዋሕዲ መኣዛዊ መግብታት ንዝተጠቕዑ ልዕሊ 12,000 ቆልዑ ክሕክም እንከሎ እቶም 7,000 ብከቢድ ዝተሃስዩ ምንባሮም ኣስሚሩሉ። እቲ ትካል ኣብ ቀርኒ ኣፍሪቃ ብሓፈሻ ቅልውላው ምግቢ ኣንጸላልዩ ከም ዘሎ ብምምልካት ክሳብ መጀመርያ ወርሒ ጥቅምቲ 2022 ናብ ዝነበረ ግዜ 4.2 ሚልዮን ቆልዑ ዝርከብዎ 8.5 ሚልዮን ህዝቢ ትዞባ ንከቢድ ጥሜት ተቓሊዑ ከም ዘሎ ኣስሚሩሉ። ብሓፈሻ ኣሳት 20 ሚልዮን ህዝቢ ዞባ ቀርኒ ኣፍሪቃ ተጸባይ ረድኤት ኮይኑ ከም ዘሎ እዩ ዘመልክት ሓድሽ ጸብጻብ ዩኒሴፍ። ካብ 25 ክሳብ 30 ጥቅምቲ ክካየድ ብዝወፀ መደብ መሰረት ኣብ ደቡብ ኣፍሪቃ ከተማ ፕሪቶርያ ዝዛተዩ ዘለዉ ወከልታት መንግስቲ ኢትዮጵያን ሓይልታት ትግራይን ንተወሳኺ 3 መዓልታት ክቕጽሉ ምዃኖም ተሓቢሩ። እቲ ዘተ ክሳብ ረቡዕ 2 ሕዳር ዝተነዋሓሉ ምኽንያት ኣብ መንጎ ክልቲኦም ወገናት ኣብ መረድዳእ ክብጻሕ ብዘይምኽኣሉ ምዃኑ ተንተንቲ ኣሚቶም። ዳግም ተወሊዑ ካልኣይ ወርሑ ቕፂሩ ዘሎ ኩናት ሰሜን ኢትዮጵያ ብዝለዓለ ዝቕጽለሉ ዘሎ እዋን ቀዳማይ ስጉምቲ ምቁራጽ ተኹሲ ክኸውን ኣህጉራዊ ማሕበረሰብ ጻውዒት የዛይዳ ኣሎ። እንተኾነ ኣብቲ ዝካየድ ዘሎ ኩናት ዓወታት ይጎናጸፉ ከም ዘለዉ ዝገለጹ ክልቲኦም ወገናት ዘተ ሰላም ንምዕዋት ዘኽእል ምቁራጽ ተጻብኦታት ንምትግባር ነናቶም ቅድመ ኩነት የቕርቡ ምህላዎም ዲፕሎማስኛታት ይጠቕሱ።
ሓይልታት ትግራይ ዕጥቆም ክፈትሑ መንግስቲ ኢትዮጵያ ከም ኣውራ ቅድመ ኩነት ከቕርብ እንከሎ ብወገን ሓይልታት ትግራይ ድማ ሰራዊት ኤርትራ ክወፅእ ቅድመ ኩናት ዝነበረ ክልላዊ ግዝኣት ክኽበርን ሰብኣዊ ረድኤት ብዘይ ዕንቅፋት ክባፅሕን ዝብል ነጥብታት ይርከቦ። ኣብ ሶማል ከተማ ሞቃዲሾ ኣብ ዝርከብ ህንፃ ሚኒስትሪ ትምህርቲ በቀዳም 29 ጥቅምቲ ዝተኻየደ ማንታ መጥቃዕትታት ናይ ዝተቐትሉ ብዙሕ ሰባት 100 ከም ዝበፅሐ ፕሬዚደንት ሓሰን ሼክ ማሕሙድ ገሊጹ። እቲ ፕሬዚደንት ብሰንበት 30 ጥቅምቲ ናብቲ መጥቃዕቲ ዝተፈጸመሉ ቦታ ኣብ ዝበፅሓሉ እዋን ልዕሊ 300 ሰባት እውን ብከቢድን ፎኪስን ቆሲሎም ከም ዘለዉ ብምዝኽኻር ኣህጉራዊ ሓገዝ ሓቲቱ። ጽዑቕ ምንቅስቓስ ኣብ ዘለዎ ከባቢ ህንፃ ነታውጊ ዝተፃወደለን ክልተ መካይን በብናይ ደቓይቕ ፍልለይ ድሕሪ ምፍንጃረን ህዝቢ ካብ ናብን ካሃድም ኣብ ዝፈተነሉ እዋን ዕጡቓት ኣልማማ ተኹሲ ከም ዝኸፈቱ ናይ ዓይኒ መሰኻኽር ይገልጹ። ኣብቲ ቦታ ቅድሚ 5 ዓመታት ኣብ 14 ጥቅምቲ 2017 ብዝተፈጸመ ተመሳሳሊ መጥቃዕቲ ልዕሊ 500 ሰባት ከም ዝተቐትሉ ይዝከር። ፕሬዚደንት ሓሰን ነቲ መጥቃዕቲ ከም ዝፈጸመ ንዝወቕሶ ኣሸባብ ንምድምሳስ ተጀሚሩ ዘሎ ኩናት ክቕጽል ምዃኑ ስሚሩሉ። ኣሸባብ ብፍላይ ኣብቲ ምስ ኢትዮጵያ ብዘዋስን ማእከላይ ዞባ ሶማል ሓይልታቱ ኣደልዲሉ ከም ዘሎ ይዝንገረሉ። ብድሮናትን ነፈርቲ ውግእን ኣሜሪካ ዝተሰነየ ሰራዊት ሶማል ዕጡቓት ኣሸባብ ንምህዳን ኣብቲ ዞባ ኣብ ወፍሪ ይርከብ። ካብቲ ዕጡቕ ጉጅለ ተደጋጋሚ ዶብ ሰገር መጥቃዕትታት ዝተፈነወላ ኢትዮጵያ ብወገና ኣሳት 2,000 ሰራዊት ብምልኣኽ ነቲ ወፍሪ ተጸንቢራቶ ምህላዋ ይግለጽ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ሰራዊት ኤርትራ ኣብ ዝኣተወን ከተማታት ትግራይ ቅትለትን ዝምታን ይፍጽማሎ ክብል ኣሶሺየትድ ፕረስ ንነበርትን ሰራሕተኛታት ኣህጉራውያን ትካላትን ብምጥቃስ ኣቃሊሑ። እቲ ሰራዊት ኣብ ዝኣተወን ከተማታት ሽረ፣ ኣኽሱምን ዓድዋን ዘመቶ ንብረት ብመካይንን ናግማልን ናብ ኤርትራ የግዕዝ ከም ዘሎ ዝጠቐሰ እቲ ኣገልግሎት ዜና ኣብ ጎኑ ተሰሊፉ ዘሎ ሰራዊት ኢትዮጵያ ደው ከብሎ እንተፈተነውን ልዕሊ ዓቕሙ ምዃኑ ገሊጹ። ኣብ ከባቢ ኣኽሱም ሲቪል ዝተኸድኑ 4 ሰባት ተቐቲሎም ከም ዝረኣየ ናብ ሽረ ዘምርሕ ዝነበረ ሰራሕተኛ ትካል ግብረ ሰናይ ነቲ ኣገልግሎት ዜና ንዓይኒ ምስክርነቱ ሂቡ። ሰራዊት ኤርትራ ኣብ ልዕሊ እዚ ኣብ ገጠራት ንዝተዘርአ ኣካል ከም ናይ ዝሓለፈ እዋን ብሓዊ የቃጽል ከም ዘሎ ጸብጻብ ኣሶሺየትድ ፕረስ ኣመልኪቱ። ኣብ ትግራይ ከም ቴሌፎንን ኢንተርነትን ዝኣመሰለ መራኸቢታት ተቋሪጹ ምስ ምህላው ኣብዚ 2 ወርሕ ኣሕሊፉ ዘሎ ዳግም ዝተወልዐ ኩናት ዝወርድ ዘሎ ዕንወት ንምርጋጽ ኣጸጋሚ እዩ። ኣሶሺየትድ ፕረስ ብዛዕባ እቲ ካብ ነበርትን ሰራሕተኛታት ኣህጉራውያን ትካላትን ዝኣከቦ ንቅትለትን ዝምታን ዝምልከት ዘቕረቦ ሓበሬታ ንመንግስቲ ኢትዮጵያ ተወኪሱ መልሲ ከም ዘይረኸበ ኣፍሊጡ። ሰራዊት ኤርትራ ካብ 6 ክሳብ 12 መስከረም ኣብ ዝነበረ ግዜ ኣብ ሸራሮ ስደተኛታት ኤርትራ ዝርከብዎም ብውሕዱ 40 ሰላማውያን ሰባት ቀቲሉ ክብል ኣምነስቲ ኢንተርናሽናል ብ24 ጥቅምቲ ኣብ ዘርግሖ መግለጺ ከሲሱ እዩ። ኣብ ኢትዮጵያ ክልል ኦሮሚያ ኣብ ዝሓለፈ ሰሙን ብውሕዱ 27 ሰባት ብዕጡቓት ከም ዝተጨዊ ተሓቢሩ። ኣብ ናይ 12 ክፍሊ መልቀቂ ፈተና ወይ ማትሪክ ተሳቲፎም ካብ ቤኒሻንጉል ጉሙዝ ከተማ ኣሶሳ ናብ ካሚሽን ምእታው ብመኪና ይጓዓዙ ካብ ዝነበሩ 16 ተምሃሮ ኣብ ዞባ ምዕራብ ወለጋ ብዕጡቓት ከም ዝተጨውዩ ዶቼ ቬለ ንሰበስልጣን ዞባ ብምጥቃስ ኣረጋጊጹ። ኣብ ካልእ ፍጻሜ ድማ ኣብ እቲ ክልል ዞባ ሰሜን ሸዋ ዕጡቓት ን11 ኣገልገልቲ ሓንቲ ቤተ ክርስቲያን ከም ጨወዩ ፈነወ ዜና ኦርቶዶክስ ተሃገር ኣመልኪቱ። እቶም ዕጡቓት ኣብ ከተማ ጉርቻ ናብ እትርከብ ቤተ ክርስቲያን ልደታ ብ28 ጥቅምቲ ለይቲ ብምእታው ኣብ ዝኸፈትዎ ተኹሲ ንሓደ ዲያቆን እውን ከም ዝቐተሉ እትፈነወ ሓቢሩ። ፌደራላዊ መንግስቲ ኢትዮጵያ ብዛዕባ እቲ ኣብ ክልል ኦሮሚያ ዝተፈጸመ ምጭዋይ 10 ዜጋታት ብዝምልከት ዛጊት ሓበሬታ ኣይሃበን። ኢትዮጵያ ሓንቲ ካብተን ድሕነትን ጸጥታን ዜጋታትን ከውሕሳ ዘይከኣላ ሃገራት ዓለምና ኮይና ከም ዘላ ጸብጻብ ትካል ኣህጉራዊ ቅልውላው የገንዝብ። መበል 31 ስሩዕ ዋዕላ ቤት ምኽሪ ማሕበር ሃገራት ዓረብ ኣብ ኣልጀርያ ከተማ ኣልጀርስ ይካየድ ኣሎ። እቲ ባሕቲ ሕዳር ዝተኸፍተ ዋዕላ ማሕበር ሃገራት ዓረብ ኣንጋዲት ኣልጀርያ ትርከበን ሃገራት ዓረብ ምስ እስራኤል ወግዓዊ ዝምድና ካብ ዝምስርታ ንመጀመርያ እዋኑ ዝካየድ ዘሎ እዩ። ብዘይካታ ብሰንኪ ኩናት ካብ 2011 ናትሒዛ ደስኪላ ዘላ ሶርያ ብሙሉአን 21 ኣባላት ሃገራት ይሳተፋ ኣለዋ። ዝበዝሐ ሃገራት ብመራሕተን ክውከላን ከለዋ ስዑድ ዓረብ፣ ባሕረይን፣ ዖማን፣ ሞሮኮን ሊባኖስን ልኡኻተን ጥራየን ሰዲደን።
ኣሕመድ ኣቡልጌይት ዋና ጸሓፊው ማሕበር ሃገራት ዓረብ ሎሚ 2 ሕዳር ኣብ ዝዛዝሞ ዋዕላ ኣብ ውሕስነት መግብን ጸዓትን ህልው ኩነታት ጸጥታ ዞባ ማእከላይ ምብራቕን ወሰናስን ቀይሕ ባሕርን ዞባውን ኣህጉራውን ዲፕሎማሲ ኣባላት ሃገራት ከምኡ ድማ ምምላስ ሶርያ ናብቲ ማሕበር ኣብ ዝብሉ ነጥብታት ከም ዝትዩ ተሓቢሩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ኤርትራ ተዓጊቶም ዝርከቡ ኣሽሓት ወተሃደራት ሶማል ኣብ ዝሓፀረ ግዜ ናብ ዓዶም ክምለሱ እንተዘይቂሎም ወለዶም ሰፊሕ ናይ ተቃውሞ ሰልፊ ክውድቡ ምዃኖም ኣጠንቂቖም እቶም ወለዲ ኣብ 27 ጥቅምቲ ብዘካየድዎ ኣኼባ ፕሬዚደንት ሓሰን ሼኽ ማሕሙድ ናብ ስልጣን ኣብ ዝመጻሉ እዋን ዝኣተዎ መብፅዓ ከተግብር እንተዘይቂሉ ተቃውሞ ከካይዱ ምዃኖም ከም ዝሓበሩ መርበብ ዜና ሶማሊ ጋርዲያን ኣፍሊጡ ፕሬዚደንት ሓሰን ሼኽ ማሕሙድ ኣብ ወርሒ ግንቦት ናብ ስልጣን ኣብ ዝመጻሉ ኣብ ኤርትራ ተዓጊቶም ዘለዎ ወተሃደራት ሶማል ብዝቐልጠፈ ክመልሶም ምዃኑ እዩ ተመባፂዑ ኣብ መፋርቕ ሓምለ ናብ ኤርትራ ወግዓዊ ምብጻሕ ዘካየደቲ ፕሬዚደንት ናብ ሃገሩ ድሕሪ ምምላሱ ምስ ወለድቶም ወተሃደራት ብምርኻብ ነቶም ሶማላውያን ንምምላሶም ይሰርሕ ከም ዘሎ ደጊሙ ኣረጋጊጹ እንተኾነ ፕሬዚደንት ሓሰን ዝሓለፈ ወርሒ መስከረም ኣብ ኣሜሪካ ብዘካየዱ ዑደት ኣብ ሶማል ዘሎ ፖለቲካዊ ኩነታት ክሳብ ዝረጋጋእ ብዝብል ፕሬዚደንት ኢሳያስ ኣፈወርቂ ነቶም ሶማላውያን ወተሃደራት ናብ ዓዶም ክመልሶም ከም ዘይከኣለ ኣፍሊጡ ኣሜሪካ ኣብ ምምላሶም ኣብ ኤርትራ ተዓጊቶም ዘለዉ ሶማላውያን ወተሃደራት ክትተሓባበር ድማ ብወግዒ ሓቲቱ ካብ 2019 ኣትሒዞም በብእዋኑ ናብ ኤርትራ ንስልጠና ከም ዝኣተዉ ዝተሓበረ ኣሳት 5,000 ወተሃደራት ሶማል ነሳት 2 ዓመታት ዳሃዮም ምስ ጠፍአ ወለዶም ብፍላይ ድማ ኣዴታት ኣብ ዝሓለፈ ዓመት ብዘካየዶ ተቃውሞ እዩ ጉዳዮም ናብ ሓፋሽ ቃልዕ ወፅዩ ሚድያታት ሶማል እቶም ወተሃደራት ኣብ ትግራይ ኣብ ዝተወልዐ ኩናት ከም ዝተሳተፉን ሓያሎ ካብኣቶም ድማ ከም ዝሞቱን ኣብ ጸብጻባተን ኣስፊረን መንግስቲ ሶማል ግና ነቲ ብሚድያ ዝቐረበ ጸብጻባት ነጺግዎ እዩ እቶም ን3 ዓመታት ኣብ ኤርትራ ተዓጊቶም ዘለዉ ሶማላውያን ምስ ባርነት ዝመሳሰል ኩነታት ተታሒዞም ከም ዘለዉ ሃዲሞም ናብ ዓዶም ዝተመልሱ ወተሃደራት ብምዝርራብ እተን ሚድያታት ብተወሳኺ ኣቃሊሐን ሃገራዊ ባንኪ ኢትዮጵያ ባንክታት ሃገር 20 ሚታዊት ካብ ዘለቅሕኦ ብዙሕ ገንዘብ ኣብ ነፍሲ ወከፍ ወርሒ ናብ ሃገራዊ ካዝና ከቐምጣ ዘገድድ ኣዋጅ ወፅዩ እተን ባንክታት ናብ ሃገራዊ ባንኪ ኢትዮጵያ ከቐምጥኦ ዝግደዳ ዘለዋ ብዙሕ ገንዘብ ኣብ 5 ዓመታት ከም ዝምለሰለን እዩ እቲ ኣዋጅ ዝገልጽ ወለድ ናይቲ ናብ ሃገራዊ ባንኪ ዘቐምጥኦ ብዙሕ ገንዘብ ድማ ኣብ ነፍሲ ወከፍ ዓመት ክወሃበን ምዃኑ ተሓቢሩሎ እዚ ኣዋጅ እዚ ብዘይካ ንባንኪ ሃገራዊ ልምዓት ንካልኦት ኣብቲ ሃገር ዝርከባ ባንክታት ንኹለን ዝምልከት እዩ ባንክታት ኢትዮጵያ ኣብ ዝሓለፈ ዓመት እውን 1 ሚታዊት ካብ ዘለቅሕኦ ብዙሕ ገንዘብ ናብ ባንኪ ሃገራዊ ልምዓት ከቐምጣ ክግደዳ ጸኒሐን እየን እዘን ባንክታት ናብ ሃገራዊ ባንክ ከረክብኦ ዝግደዳ ብዙሕ ገንዘብ ብድምር 21 ሚታዊት ክኸውን እንከሎ 7 ሚታዊት ድማ ውሕስነት ተባሂሉ ብመንግስቲ ስለ ዝተሓዝ ናይቲ ባንክታት ኢትዮጵያ ናብ ሚኒስትሪ ፋይናንስ ዘውሕዝኦ ብዙሕ ገንዘብ ብሓፈሻ 28 ሚታዊት ምዃኑ እዩ ተመልኪቱ ካዝና ሃገራዊ ባንኪ ኢትዮጵያ ነታ ሃገር ን2 ዋርሕ ናይ ደገ ሸመተ ንምክያድ ዘኽእል ኣሳት 1.6 ቢልዮን ጥራይ ተሪፍዎ ከም ዘሎ ኣህጉራዊ ማዕከን ገንዘብ ኣብ ዝሓለፈ ወርሒ ምግላጹ ይዝከር መንግስቲ ኢትዮጵያ ባንክታት ሃገር ቀዳምነታት ዘድልዮ ተባሂሉ ንዝተዘርዘረ 40 ነገራት ንዘእቱ ነጋዶ ናይ ወጻኢ ባጤራ ከይህባ ዝግድብ ኣዋጅ ኣብ ዝሓለፈ 2 ቅነ ኣውፅኡ እዩ ኣብ ሱዳን ካርቱም ዝመደበሩ መጻረይ ነዳዲ ካብ ንጥፈታቱ ከም ዝተሰናኸለ መርበባት ዜና ሓቢረን እቲ መጻረይ ነዳዲ ኣብ ዝሓለፈ 2 መዓልታት ደው ዝበለሉ ምኽንያት ኣብ ዞባ ኮርዶፋን ዝርከብ ናብቲ ናይ ካርቱም መጻረይ ማእከል ነዳዲ ዝጭንጉዕ ሻምብቆታት መሰናኽል ስለ ዝበፅሖ እዩ መንግስቲ ኣብ ልዕሊ እቲ ሻምብቆ ነዳዲ ዝተፈጥረ መሰናኽል ሽርሒ ክብል እኳ እንተጠቕሶ ብዝርዝር ግና ያነፀረን እቲ ብሰንኪ ሽርሒ ንዝተወሰነ ሰዓታት ተቋሪጹ ነይሩ ዝበሎ መጻረይ ነዳዲ ኣብዚ እዋን እዚ ናብ ንቡር ስርሑ ተመሊሱ ከም ዘሎ እቲ መንግስቲ ፍሊጡ
ናብ ማእከላት መጻረይ ዘራኽብ ሻምብቆታት ነዳድውን ኣብ ሕማቕ ኩነታት ምህላውን ቁልጡፍ ጽገና እንተዘይተገይሩሉ ኣብ ዝተወሰነ ግዜ ደው ክብል ከም ዝኽእልን ማሕበር ሰራሕተኛታት መጻረይ ነዳዲ ሱዳን ኣብ ማሕበራዊ ሚድያ ንዝዘርግሑ መጠንቀቕታ ብምጥቃስ ራድዮ ዳባንጋ ቃሊሓ ብፍላይ ሰራሕተኛታት ናይቲ ኣብ ምዕራብ ኮርዶፋን ዝርከብ መጻረይ ነዳዲ ብ27 ጥቅምቲ ተቃውሞ ብምክያዶም ሻምብቆታት ተዓጽዩ ከም ዝነበረ እታ ሬድዮ ብተወሳኺ ሓቢራ መዓልታዊ 75,000 በርሚል ዘይተጻረይ ነዳዲ ካብ ደቡብ ሱዳን ናብ ማእከላት መጻረይ ሱዳን ብሻምብቆታት ይውሕዝ እቲ 7,000 በርሚል ካብኡ ናብ ዞባ ምዕራብ ኮርዶፋን ዝጭንጓዕ እዩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣብ መንጎ ወከልቲ መንግስቲ ኢትዮጵያን ትግራይን ኣብ ደቡብ ኣፍሪቃን 10 መዓልታት ክካየድ ዝጸንሐ ቀጥታዊ ዘተ ብረቡዕ 2 ሕዳር 2022 ብስምዕ ተዛዚሙ ክልቲኦም ወገናት 8 ነጥብታት ዝሓቆፈ ስምዕ ከም ዝኸተሙ በብወገኖም ኣብ ዘውፅዎ መግለፂታት ኣረጋጊጾም ኩናት ደው ክብል ሓድሕዶም ዘካይድዎ ናይ ጽልኢ ዘመተን ተጻብኦታትን ክወግዱ ሰብኣዊ ረድኤት ብዘይ ዕንቅፋት ናብ ትግራይ ክበጽሕ ከም ቴሌፎን ኢንተርነትን ባንክን ዝኣመሰለ ኣገልግሎታት ክጅምር ድሕነት ዜጋታት ብማዕረ ውሕስ ክኸውን በመሰረት ቋምቲ ሃገር ክልላዊ መንግስቲ ትግራይ ናብ ቦታኡ ክምለስ ኢትዮጵያ ሓደ ሃገራዊ ሰራዊት ክህልዋ ብዘፍቅድ ዓንቀጽ ቋም መሰረት ሓይታት ትግራይ ኣብ ባይታ ምስ ዘሎ ኩነታት ጸጥታ ተገምጊሙ ዕጥቆም ክፈትሑን ናብ ሰላማዊ ናብርኦም ክምለሱን ካብ ቀንዲ ነጥብታት ተሰሚዑ ኣብ ርእሲ እዚ ዝዓነወ ትሕተ ቅርጽን ወሃብቲ ህዝባዊ ኣገልግሎታትን ክህነጽን ጽልእን ቅርሕንትን ዝጽሕትር ንጥፈታት ደው ክብል ዕርቅን ዳግመ ሕወትን ንምትግባር ዘኽእል ፖሊሲ መሰጋገሪ ፍትሒ ምህላውን ካብ ክልቲኦም ወገናት ኣብ ፕሪቶርያ ዝተሰማምዑሉ ጉዳያት እዩ እቲ ስምዕ ቀልጢፉ ናብ ትግባር ክሰጋገርን ኣብ ሓስቱ ድማ ብዕቱብ ክከታተልዎን ምዃኖም ተገሊጹሎ ወከልቲ መንግስቲ ኢትዮጵያን ትግራይን በቲ ስምዕ ሕጉሳት ምዃኖም ይገልጽ እኳ እንተለዉ ኣብ ተገባብርኡ ቀሊል ከም ዘይኮነ ዝተፈላለዩ ወሃብቲ ርእቶ ግምታቶም ይህቡ ብፍላይ ኣብ ምፍታሕ ዕጥቂ ሓይልታት ትግራይን ምምላስ ቀዋማዊ ስርዓተ መንግስቲ ኣብቲ ክልልን ካብ ቀንዲ ዕንቅፋታት ክኸውን ከም ዝኽእል ይገልጹ ኣብቲ 8 ነጥብታት ዝሓቆፈ ስምዕ ከም ቀንዲ ነጥብታት ክለዓሉ ትፅቢት ዝተነብረሎም ምስሓብ ሰራዊት ኤርትራ ካብ ትግራይን ምምላስ ወልቃይት ዝርከቦ ዞባ ምዕራብ ትግራይ ናብቲ ክልላዊ መንግስትን ብዝርዝር ኣይተጠቕሱን ኣብ ኬንያ ምስ ሶማል ኣብ ዝዋስን ዞባ ማንዴራ ሓደ ሕሙም ዝጸዓነት ኣምቡላንስ ምስ መራሒኣን ክልተ ሰሞያ ሕክምናን ብዕጡቃት ከም ዝተጨውዩ መንግስቲ ኬንያ ኣፍሊጡ እቶም ዕጡቃት ሕሙም ጽዒና ኤልዋክ ናብ ዝተባሃለ ናብ ሆስፒታል ትጓዓዝ ንዝነበረት ኣምቡላንስ ጨውይሉ ምኽንያት ኣይተፈልጠን እቶም ብ2 ሕዳር ኣብ ሰሜን ምብራቅ ኬንያ ዝተጨውዩ 4 ሰባት ዛጊት ሃልዋቶም ኣይተፈልጠን አልሸባብ ነቲ ጨውያ ከም ዝፈጸሞዮም ሰበስልጣን ዞባ ማንዴራ ዝወቕሱ እቲ ዕጡቕ ጉጅለ ብዘይካቲ ኣብ ሶማል ዘካይዶ ዘሎ ተደጋጋመ መጥቃዕታት ሰራዊተን ናብቲ ሃገር ንዝለኣኻ ጉረባብቲ ሃገራት እውን የጠንቅቐዩ ብፍላይ ኣብ ኬንያ ኣብ 2013 ከምኡ ድማ 2015 ኣብ ከተማታት ጋሪሳን ናይሮብን ዝተፈጸመ ክልተ መጥቃዕታት ልዕሊ 250 ሰባት ከም ዝተቐትሉ ኣይርስዓን ኣብ ኬንያ ምስ ሶማል ኣብ ዝዋስን ዞባ ማንዴራ ሓደ ሕሙም ዝጸዓነት ኣምቡላንስ ምስ መራሒኣን ክልተ ሰሞያ ሕክምናን ብዕጡቃት ከም ዝተጨውዩ መንግስቲ ኬንያ ኣፍሊጡ እቶም ዕጡቃት ሕሙም ጽዒና ኤልዋክ ናብ ዝተባሃለ ናብ ሆስፒታል ትጓዓዝ ንዝነበረት ኣምቡላንስ ጨውይሉ ምኽንያት ኣይተፈልጠን እቶም ብ2 ሕዳር ኣብ ሰሜን ምብራቅ ኬንያ ዝተጨውዩ 4 ሰባት ዛጊት ሃልዋቶም ኣይተፈልጠን አልሸባብ ነቲ ጨውያ ከም ዝፈጸሞዮም ሰበስልጣን ዞባ ማንዴራ ዝወቕሱ እቲ ዕጡቕ ጉጅለ ብዘይካቲ ኣብ ሶማል ዘካይዶ ዘሎ ተደጋጋመ መጥቃዕታት ሰራዊተን ናብቲ ሃገር ንዝለኣኻ ጉረባብቲ ሃገራት እውን የጠንቅቐዩ ብፍላይ ኣብ ኬንያ ኣብ 2013 ከምኡ ድማ 2015 ኣብ ከተማታት ጋሪሳን ናይሮብን ዝተፈጸመ ክልተ መጥቃዕታት ልዕሊ 250 ሰባት ከም ዝተቐትሉ ኣይርስዓን ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን